መንግስት ሽወደን መንእሰያት ዝቀነዐ መሰል ምሕረት መቅጻዕቲ ሙሉእ ብሙሉእ ክስረዝ ተሰማሚዑ ከም ዘሎ ተሓቢሩ ቴሌፎን ፕሬሲደንት ፈረንሳይ ኢማኑኤል ማክሮን ዝጥቀመሉ ዝነበረ ኣብ ናይ ምጥላፍ ዕላማ ተገይሩ ከም ዝጸንሐ ተፈሊጡሎ ሰላም ዝኸበርኩም ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 21 ሓምለ 2021 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ጀሚርና ኣለና ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃም እየ ቅድሚ ናብ ዝርዝር ዜና ምእታውና ግን ዝስዕብ ንግዳዊ መዋዕውዒ ቢልና ናብ ዝርዝር ዜና ክመርሓኩም እየ ኣይተርሕቑ ምሳና ጽልሑ ጸገማት ቅርጥማት ሰሓናይ ቆርበት ማለት አለርጂ ብናይ ማዕና ጥረኽሲ ትሽገሩ ዶ ኣብ ሱዳን ብባህርያዊ ዘይታ ኣብ ሱዳን ጸገማትኩም ንምፍዋስ ጥዕናኹም ክትሕሉ ኣብ ሱዳን ተጠቀሙ ማዓስ ዝጥራይ ኣዝመራ ጠለባትኩም ንምምላ ኣብ ኩሉ ዓለም ዝዝርጋሕ ሓድሽ ፍርያት ቀሪብናልኩም ኣለና ኣብ ሱዳን ክትከፋፍሉ ምስ ትደልዩ ናብ ዝደለኹም ማዓዲ ክነብጽሓልኩም ንኽእል ኣድራሻና እዚ ዝስዕብ እዩ ደውሉ መንግስት ሽወደን ነቶም ኣብ ክሊ 18 ክሳብ 20 ዓመት ዝዕድሚኦም መንእሰያት ዝለዓለ ገበን ተፈጺሞም ቅድሚ ሕጂ ዝግበረሎም ዝነበረ ምሕረት ናይ መቕጻዕቲ ሙሉእ ብሙሉእ ክስረዝ ተሰማሚዑ ከም ዘሎ ሚኒስተር ፍትሒ ሽወደን ሓቢሩ መሰረት መግለጺ ሚኒስተር ፍትሒ አቶ ሞርጋን ዮሃንሶን ሎሚ ንማዕከናት ዜና ብዝሃቦ ሓበሬታ ቅድሚ ሕጂ ነዞም መንእሰያት ይንኣሲ ዕበይ ገበን ፈጺሞም መቕጻዕቲ ኣብ ዝፍረደሎም እዋን ካብ ዝወሃቦም ናይ መቕጻዕቲ ዓቐን ብ50 ሚእታዊት ምሕረት ናይ ፍርዲ ክወሃቦም ከም ዝጸንሐ ዝዝከር ኮይኑ ሕጂ ግን ብሰንኪ ንኡስ ዝዕድሚኦም መንእሰያት ኣብ ገበናዊ ንጥፈታት ይሳተፉ ስለ ዘለዉ ነቲ ነዛ ሃገራ ጸጋሙ ኮይኑ ዘሎ ምክልኻል ገበንን ገበናውነትን ንምሕጋዝ ተባሂሉ ነቶም ዘለዉ ሕግታት እንደገና ንምርኣዮም ዘገድድ ኩነታት ስለ ዝተፈጥረ ኩሎም ኣብ ክሊ ዝዕድመ ይኹን ዝነኣሱ መንእሰያት ኣብ ከም ምዕማጽ ደቂ ኣንስትዮ ጎነፃዊ ባእስን ማህረምትን ቅትለትን ዝኣመሳሰሉ ዓበይቲ ገበናት እንተተሳቲፎም ካብ 1 ዓመት ክሳብ ንሕልፈት ዝፍረድ ፍርዲ ኣብ ዝወሃብሉ እዋን ዝግበረሎም ዝነበረ ናይ ምሕረት ናይ መቕጻዕቲ ምሕረት ሓሳብ መንግስቲ ደጊፍዎ ከም ዘሎን እዚ መሰል እዚ ክስረዝ ከም ዝኾነ ኣብ ቀረባ እዋን ሕጊ ኮይኑ ክወፅእ ትጽቢት ከም ዝግበር እቲ ሚኒስተር ሓቢሩ ኣሎ እቲ ንዓለም ዘዘራርብ ዘሎ ኣብ ቴሌፎንኩም ዘሎ ሚስጥር ዘጉልሕ ሶፍትዌር ፔጋሱስ ፕሬሲደንት ፈረንሳይ ኢማኑኤል ማክሮን ዝጥቀመሉ ቴሌፎን እውን ዕላማ ገይሩ ነይሩ ተባሂሉ ከም ዝተዘርበ ተፈሊጡ ብርክት ዝበላ መራኸቢ ተሓፋሽ ዓለም ከም ዝጸብጸበኦ እንተኾይኑ ፔጋሱስ ካብ ዘጥቅዖም ኣሳት 50,000 ተጠቀምቲ ፕሬሲደንት ማክሮ ሓደ ኮይኑ ከም ዝተረኽበ ክፍለጥ ተኻኢሉ እቲ ፈተነ ሓቂ እንተኾይኑ መንግስቲ ፈረንሳ ብዋዛ ከም ዘይርእዮ ከም ዘጠንቀቐን እዚ ኣብ እስራኤል ዝተማህዘ ሶፍትዌር ኣብ ናይ ውልቀ ሰባት ቴሌፎን ብሕቡእ ሰይሩ ብምእታው ወላ ሓደ ነገር ከየትረፈ ሚስጥራት ናይ ውልቀ ሰባት ከም ዝሰርቕ ይዝረበሉ እዚ ድማ ናይ ድምፅን ምስልን ከምኡውን ዝርዝር ናይ ቦታ መረዳድእታት ሰርሲሩ ብምእታው ንሳልሳይ ወገን ከም ዘረክብን እቲ ሓበሬታ ረዲኡ ፔጋሱስ ኣብ እስራኤል ዝርከብ ኮይኑ NOS ግሩፕ ዝተባህለ ኩባና ዘፍርዮ መሳርሒ እዩ ኣብቲ ዝተሓላለኸን ወታደራውን ፖለቲካውን ኩነታት ብዝጠንቁብ ቅልውላውን ውግእን ዘይተፈለየ ዞባ ቀርኒ ኣፍሪካ ኣብቲ ኣብ ትግራይ ዝቕጽል ዘሎ ቅልውላው ካብ ትግራይ ወፂኡ ኣብ ዝተፈላለዩ ክልላት ኢትዮጵያ እቲ ወታደራዊ ግጭት ልሒሙ ከም ዘሎ ኣብዚ ሰሙን ዝወፁ ሓበሬታታት ኣረጋጊጾም እቲ ብሰንበት ዝተፈጸመ መጥቃዕቲ ካብ ከተማ ሰመራ ኣስታት 115 ኪሎ ሜትር ርሒቑ ኣብ ዝርከብ ቦታ ከም ዝኾነ ሕቡራት ሃገራት ኣብ መግለጺኡ ኣመልኪቱሎም ሓይልታት ትግራይ ብቐዳማ ብመዳውቲ ትግራይን ዓፋርን አንጻር ምስ ፌደራል መንግስቲ ዝተሰለፉ ሓይልታት መጥቃዕቲ ከም ዝፈጸመ ምግላጾም ዝዝከር እዩ መንግስቲ ፌደራል ክልል ዓፋርን ቅድሚ መዓልቲ ብዘውፅዎ መግለጺ ሓይልታት ትግራይ ኣብ ከባቢ ዓፋር ተኽሲ ከም ዝኸፈቱ ኣመልኪቶም ከም ዝነበሩን ወሃብ ቃል መንግስቲ ትግራይ ኣይተ ጌታቸው ረዳ ግን ሮይተርስ ኣብ ዝሃቦ ቃል ኣብ ልዕሊ መንግስቲ ፌደራል ወጊኖም ኣብ ክልል ዓፋር ዓስኪሮም ዝነበሩ ሓይልታት ስጉምቲ ከም ዝወሰዱሎም እቲ ሓበሬታ ኣመልኪቱሎም
እቲ ዝተገደበ خبل ዝገለጾ ወታደራዊ ስጉምቲ ከዓ ኣብቲ ቦታ ዝነበረ ፍሉጥ ሓይሊ ኦሮሚያ ናብ ዝመጻሉ ክልል ንምምላስ ዝዓለመ ወታደራዊ ስትራቴጂ ምንባሩ እቲ በዓል መዚ ሓበሬታ ዝሃበሉ እዋን ገሊጹ ኣሎ እዚ ከምዚ ኢሉ እንዳሃለወ መንግስቲ ኢትዮጵያ ሓይልታት ትግራይ መንገዲ ብምዕጻዎም ናብ ትግራይ ዝበጽሕ ረድኤት ተዓናቂፉ ክብል ከም ዝኸሰሰን ምጽራይ ሓበሬታ እዋን ህጹጽ ግዜ ብትዊተር ኣብ ዝዘርግሖ ሓበሬታ ሓይልታት ትግራይ ኣብ ዝሓለፉ 3 መዓልታት መግብን ናውት መግብን ዘይኮኑ ሒዘን ናብ ትግራይ ዝጓዓዛ ዝነበራ 198 መካይን ከይሓልፋ መገዲ ብምዕጻው መጥቃዕቲ ግብረ ሽበራይ ክብል ገሊጹ ኣሎ እቶም ሓይልታት ኣብ ክልል ዓፈር ዞባ 4 ወረዳ ያሎ ከባቢ ፈረንቲሱ መጥቃዕቲ ከም ዝፈጸሙውን ይግለጽ ይኹን እምበር በወገን መንግስቲ ትግራይ እቲ ዝበሃል ዘሎ ክሲ መንግስቲ ኢትዮጵያ ንጹግ ከም ዝኾነን እቲ ወታደራዊ መጥቃዕቲ ካብቲ ቀንዲ መስመር ናይ ረድኤት ዝወሃበሉን ዝጓዓዙሉን ጽርግያ ኣዝዩ ዝረሓቐ ቦታ ኮይኑ ንወታደራዊ መዓላታት ዝተገብሩ መጥቃዕትን ንድሕነትን ህላወን ህዝቢ ትግራይ ተባሂሉ ዝተገብረ ወታደራዊ መጥቃዕቲ ከም ዝኾነ እቲ ወሃብ ቃል ኣብ ዝሃቦ ሓበሬታ ኣረጋጊጹ ኣሎ መራሕ መንግስቲ ሽወደን ስቴፋን ሎበን ኣብቲ ኣብ ሃገረ ኖርዌይ ዝተገብረ ብሓደ ሕሉፍ የማናዊ ኣኽራሪ ግብረ ሽበራ ኣብ ልዕሊ ዓመታዊ ምትእኻብ ንዝነበሩ መንእሰያት ዘካየዶ ጃምላዊ ቅትለት መንእሰያት ዝተገብረ ናይ ዝኽሪ ስነ ስርዓት ከም ክቡር ዕዱም ከም ዝተሳተፈ ማዕከናት ዜና ስካንዲኔቭያን ሓቢረን መራሕ መንግስቲ ሽወደን ኣቶ ስቴፋን ሎበን ነቲ ኣብ ደሴት ኡቶያ ቅድሚ ዓመታት ዝተገብረ ንግዳያት ንምዝካር ኣብ ዝተገብረ ስነ ስርዓት ምስታፉ ንዕኡ ዓቢ ክብሪ ምዃኑ ኣብ ዝሃቦ ርእይቶ ገሊጹ ኣብታ ደሴት ኣብ ዝተገብረ ጃምላዊ ቅትለት ብዙሓት ንጹሃት መንእሰያት በቲ መጥቃዕቲ ከም ዝተቐተሉን እቲ ነቲ ቅትለት ዝፈጸመ ግብረ ሽበራዊ ግለሰብ ብዝገበሮ ገበን ናይ ሕልፈት ከም ዝተፈረደ ካብ ኦስሎ ዝወፅእ ሓበሬታ የረድእ ትማሊ ሶሉስ ኣሜሪካ ኣብ ሰሜናዊ ሶማልያ ትርከብ ከተማ ጋልካዮ ኣብ ልዕሊ ናይ አልሸባብ ዝበለቶም ሸቶታት መጥቃዕቲ ኣየር ከም ዘካየደት ተገሊጹ ፕሬሲደንት ጆ ባይደን ኣብ ስልጣን ካብ ዝመጽእ ንድሓር ዝተኻየደ ናይ መጀመርያ መጥቃዕቲ ኣየር እዩ ተባሂሉ ኣሎ ኣሜሪካ ነቲ በአልሸባብ መጥቃዕቲ ዝወርዶ ዘሎ መንግስቲ ሶማልያ ንምሕጋዝ ዝመጥቃዕቲ ኣየር ምክያዳ ኣፈኛ ክፍሊ ምክልኻል ኣሜሪካ ሲንዲ ኪንግ ገሊጻ ኣላ በቲ መጥቃዕቲ ዝወረደ ዕንወት ዛጊት ይጽናዕ ምህላው እንተኾነ ግን ዝኾነ ናይ ሲቪላውያን ሞት ከም ዘየጋጠመ ሲንዲ ወሲኻ ገሊጻ ፕሬሲደንት ትራምፕ ኣብ ዘበነ ስልጣኑ ኣብ ሶማልያ ብርክት ዝበለ መጥቃዕቲ ኣየር ይገብር ምንባሩ ዝፍለጥ ኮይኑ ቅድሚ ስልጣን ምሕዳጉ ኣብ ሶማልያ ኣብ ፍሉይ ተልእኾ ተዋፊሮም ዝነበሩ 700 ወታደራት ኣሜሪካ ካብ ሶማል ክወፁ ምግባሩ ዝፍለጥ እዩ ሃገረ ሶማልያ ብሰንኪ ጉጅለ አልሸባብ ዝገብሮ መጥቃዕቲ ቀጻል ናይ ጸጥታ ጸገም ከም ዘጓንፋ ጸብጻባት የመልክቱ ከታተልዎ ዘለኹም ሃርሞኒ ሚድያ እዩ ድሕሪ ዘሓፂር ኩነታት ኣየር ዝሰሙን እዚ ኣብ ሽወደን ዝምልከት ናብ ሓፂር ዜና ብቢለ ከሰጋግረኩም ኣይተርሕቑ ምሳና ጽንሑ ሃገረ ሽወደን ኣስታት 73.8 ሚእታዊት ካብ ልዕሊ ዕድመ ዝኾኑ ሰባት ከም ዝተኸተቡን እዚ ድማ 6,044,491 ዝበጽሕ ቁጽሪ ምዃኑን ጸብጻባት በዓል መዚ ኣገልግሎት ህዝባዊ ጥዕና ሽወደን ገሊጹ ክብል ማዕከናት ዜና ተተ ኣቃሊሑ 3,820,976 ሰባት ክልተ እብረ ኽታበት ክወስዱን ከለዉ እቶም ዝተረፉ ድማ ሓንቲ እብረ ኽታበት ዝወሰዱ ከም ዝኾኑ ተሓበሬታ ኣረጋጊጹ ኣብ ሽወደን ብዝሒ ናይቶም ብኮሮና ቫይረስ ዝተለኽፉ ሰባት ኣስተት 1 ሚልዮን ክበጽሕ እንከሎ 14.6 ሰባት ድማ ብሰንኪ ሕማም ኮቪድ ህይወቶም ከም ዝሰኣኑ እቲ ጸብጻብ ወሲኹ ኣረዲዩ عبدالرو عيد الأضحى أب كتما الصدر سبات ببزحي أب زركبو عداقة الوحيلات بزيت خايدة نفس قتلتاو متقعتي أب عراق بوحدو 35 سبات وتم كم زسانون 10 سبات مقصالو من تقليت الله
ዝተቆራረፀ አካላት ግዳያት ሰባትን ኣብቲ ንዒድ ሸመታ ዝካየደሉ ዝነበረ ዕዳጋ ፋሕ ኢሉ ይረአይ ምንባሩ ጸብጻብ ቢቢሲ ረጋጊጹ ዛጊት 60 ሰባት ቆሲሎም ምህላዎም ዘመልከተ ጸብጻብ ፖሊስ ገሊኣቶም ካብዞም ቁስላት ብኸቢድ ዝታሰዩ ምዃኖም ቁጽሪ ሞት ክውስኽ ከም ዝኽእል ኣመልኪቶም ኣለዉ ክብል ነቲ መጥቃዕቲ ዳዕሽ ኣይ ኢሲስ ሓላፍነት እዚ መጥቃዕቲ ወሲዱ ከም ዘለውን እቲ ናይ ቢቢሲ ጸብጻብ ኣመልኪቱ ኣሎ ኣብታ ካብ ናይሮቢ ብሸነኽ ሰሜን ምዕራብ ብ200 ኪሎሜትር ርሒቓ እትርከብ ማላንጋ ብዝተፈጠረ ምፍንጃር ገንኢ 3 ሰባት ከም ዝሞቱ 20 ዝኾኑ ድማ ከቢድ ኣካላዊ ቃጸሎ ከም ዘጓነፎም ተገሊጹ እቲ ገንኢ ምስ ተገምጠለ ሰባት ነቲ ዝልሑኽ ዝነበረ ነዳዲ ክርእዩ እክብ ምስ በሉ ብዘይተፈልጠ ምኽንያት እቲ ባርዕ ከም ዝተኸሰተ እውን ሰበስልጣን እቲ ሃገር ገሊጾም ኣለዉ ኣብ መወዳእታ ዜና ስፖርት ማሊ ብሰንኪ ብርቱዕ ዝናብ ኣብ መበል 46 ደቂቕ ዝተቋረፀ ግጥም ሴካፋ ትሕቲ 23 ዓመት ሃገራውያን ጋንታታት ኤርትራን ብሩንድን ካብ ሰዓት 11 ናይ ንጉሆ ኣቆጻጽራ ኤውሮጳ ተጀሚሩ ከም ዝተኻየደን ኣብዚ ጸወታ ሃገራዊት ጋንታ ብሩንዲ ነቲ ዝተቋረፀ ቅድሚ ዕረፍቲ ዝተመዝገበ ሓንቲ ሸቶ ሎሚ ከዓ 2 ሸቶታት ብምውሳኽ ናብ 3 ክብ ኣቢላቶላ እዚ ከምዚ ኢሉ እንከሎ ኣብቲ ካብ 23 ሓምለ ክሳብ 8 ነሓሰ 2021 ናብ ቶኪዮ ጃፓን ዝካየድ ዓለም ለኻዊ ውድድር ኦሎምፒክ ሙሽተ ደቂ ኣንስትዮ ዝርከቦም 13 ኣትሌታት ንኤርትራ ብምውካል ኣብቲ ውድድር ክሳተፉ እዮም ኤርትራ ኣብቲ ውድድር ብጉያ ምሕምባስን ቅድድም ብሽክለታን ክትሳተፍ ምዃና ካብ ኣስመራ ዝወፀ ሓበሬታ ኣረዲኡ ኣሎ ዝኸበርኩም ተኸታተልቲ ሃርሞኒ ሚድያ ንሎሚ ዝበልናዮ መሰናድኦ ዜና ዝስጋብ ሕጂ ክትከታተልዎ ዝፀናሕኩም እዮም ንምክትታልኩም እንዳመስገንኩ ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ ንሎሚ ዘዳለናዮ መደብ ዝወዲእና ኣለና لوام مشت